ብኣቆጻጽራ ስቱድዮና ልክዕ ፍርቂ መዓልትን ፈረቓን ኣኺሉ ዜናዊ መሰናድኦና ንፍልም ኣሎና። ከመይ ትውዕሉ ክቡራት ተዓዘብትና? ንሎሚ ሰሉስ 29 ጉንበት ቀትሪ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሊድያ ተኽለማርያም እየ። ክሳብ ፍጻመ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ዜና ፍልም። መራሕቲ ሕቡራት ኢማራት ዓረብን ሊብያን ናይ ዮሃና መልእኽቲ ሰዲዶም። ጽምብል ናጽነት ኤርትራ ኣብ ወጻኢ ብድምቀት ይቕጽል ኣሎ። ኣብ ዞባ ደቡብ ኣብ ምውሓስ ድሕነትን መሰላትን ቆልዑ ዘተኮረ ርክብ ተኻይዱ። ቱርኪ ሱ-57 ዝተሰምያ ነፈርቲ ሩስያ ክትዕድግ ከም እትኽእል ኣሚታ። ኤውሮጳዊ ሕብረት ኣብ ልዕሊ ቬኔዙዌላ ሓድሽ እገዳ ክጸድቕ ምዃኑ ገሊጹ። ፕሬዚደንት ቻይና ሃገሩ ስነ ፍልጠትን ቴክኖሎጂን ንምድንፋዕ ትሰርሕ ከም ዘላ ሓቢሩ። ዝርዝር ዜና። መራሕቲ ሕቡራት ኢማራት ዓረብን ሊብያን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሕቡራት ኢማራት ዓረብ ኸሊፋ ቢን ዛይድ ኣልናህያን ምኽትል ፕሬዚደንት ኣቦ መንበር ባይቶ ሚኒስተራትን ኣመሓዳሪ ዱባይን መሓመድ ቢን ራሻድ ኣልመክቱምን ወራሲ ዓራት ኣቡዛብን ምኽትል ላዕለዋይ ኣዛዚ ሓይልታት ምክልኻልን መሓመድ ቢን ዛይድ ኣልናህያን ከምኡ እውን ኣቦ መንበር ላዕለዋይ ባይቶ ሊብያ ኻልድ ዓማር ኣልሙሽሪ ኣብ መልእኽቶም ንፕሬዚደንት ኢሳያስ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ኣብቲ ብስሞም ብስም መንግስታቶምን ህዝብታቶምን ዝሰደድዎ መልእኽቲ ወሲኾም፣ ሕውነታዊ ዝምድናታት ሃገራቶም ምስ ኤርትራ ንምምዕባልን ናብ ዝለዓለ ናይ ምትሕግጋዝ ምዕራፍ ንምስግጋሩን ዘለዎም ቅሩብነት ኣረጋጊጾም። ኤርትራውያን ነበርቲ ኡጋንዳ፣ ኬንያ፣ ሩዋንዳ፣ ከለን ጀርመንን ሃሪስበርግ ሕቡራት መንግስታት ኣሜሪካን ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ንሃገራዊ ፍቕሮም ብዘንጸባርቕ ኣገባብ ኣብዒሎም። ከካብ ቦትኡ ንዝበጽሓና ጸብጻባት ጋዜጠኛ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ካምፓላ ኣብ ዝተኻየደ ብርክት ዝበሉ ኤርትራውያንን መሓዙት ኤርትራ ወጻእተኛታትን ዝተረኽብሉ ጽምብል፣ ጉጅለ ባህሊ መረብ ከምኡ እውን ናይ ኡጋንዳ ጉጅለ ባህሊ ክሬን ፐርፎርመርስ መሳጢ ምርኢት ኣቕሪቦም። ኣምባሳደር ኤርትራ ኣብ ሪፓብሊክ ኡጋንዳ ኣቶ መሓመድ ሱሌማን ኣብ ዘስምዖ ቃል፣ ናጽነት ኤርትራ ፍረ ሓያል ቃልስን ረዚን መስዋእትን ምዃና ብምጥቃስ፣ ምዕቃባን ብልምዓት ምኹላዓን ሓላፍነት ነፍሲ ወከፍ ዜጋ ምዃኑ ኣስሚሩሉ። ኣቦ ወንበር ሽማግለ በዓላት ኣብ ኡጋንዳ ኣቶ ዑቕባሚካኤል ይመስገን ብወገኑ፣ ጽምብል ናጽነት ሓድነት ህዝብናን ንሃገሩን ናጽነቱን ዘለዎ ፍቕርን ክብርን ዘንጸባርቐሉን ኣጋጣሚ ምዃኑ ጠቒሱ፣ ነቲ በዓል ንምምዕራግ ንዝጸዓሩ ወገናት መጒሱ። ኤርትራውያን ነበርቲ ናይሮቢን ከባቢኣን ኬንያ ብወገኖም፣ ንህጻናት፣ መንእሰያት ከምኡውን ወለዲ ዘሳትፍ መደባት ብምስንዳእ ዕለተ ናጽነት ሃገሮም ብድምቀት ጸንቢሎም። ኣምባሳደር ኤርትራ ኣብታ ሃገር ኣቶ በየነ ርእሶም ኣብ ዘስምዖ መደረ፣ 24 ጉንበት ኣብ ውሽጢ ሃገርን ወጻእን ዝነብር ኤርትራዊ ስለ ናጽነት ዝተኸፍለ ረዚን ዋጋ እናስተንተነ፣ ንትግባረ ሕድሪ ሰማእታት ቃሉ ዘሐድሰላ ዕለት ምዃና ጠቒሱ፣ ዜጋታት ንዓወት ሃገራዊ ልምዓት ኣበርክቶኦም ከዕዝዙ ኣዘኻኺሩ። ኣብ ሩዋንዳ ዝቕመጡ ዜጋታት ብወገኖም ዘካየድዎ ጽምብል ምስ ሃገሮም ዘለዎም ጥምረትን ፍቕርን ዘጉልሐ እዩ ነይሩ። ብኻልእ ወገን ድማ ኤርትራውያን ነበርቲ ከለን ጀርመን ዝተፈላለየ ባህላውን ስነ ጥበባውን መሰናድኦታት ብምድላው ን24 ጉንበት መዓልቲ ናጽነት ሃገሮም ብሓበን ኣብዒሎማ። ኣቦ ወንበር ማሕበረኮም ኤርትራውያን ነበርቲ ከለን ኣቶ ሓድሽ ጎይቶም ኣብ ዘስምዖ ቃል፣ ናጽነት ንምምጻእን ንምዕቃብን ዝተሓልፈ መድረኻት ተወፋይነት፣ ጽንዓት፣ መስዋእትነትን ሓድነትን ዝኣመሰሉ ክብርታት ህዝቢ ኤርትራ ደሚቖም ዝተራእዩሉ ምንባሩ ብምጥቃስ፣ እዞም ክብርታት ሕጂ እውን ኣብ መድረኽ ሃገራዊ ልምዓትን መኸተን ተኣምር ይሰርሑ ከም ዘለዉ ኣብሪሁ። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ነበርቲ ሃሪስበርግ ፔንሰልቫንያ ነታ ዕለት ብቐንዱ ደቆም ኣብ መንነቶምን ባህሎምን ዘለዎም ኣፍልጦ ብዘዕቢ መሰናድኦታት ከም ዝጸንበልዋ ካብቲ ቦታ ዝበጽሓና ሓበሬታ ገሊጹ። ኣብ ዞባ ደቡብ ኣብ ምውሓስ ድሕነትን መሰላትን ቆልዑ ዘተኮረ ፖሊስ፣ ኣኽበርቲ ሕጊ ከምኡ እውን ኮሚተታት መሰላት ቆልዑ ንኡስ ዞባታት መንደፈራን ድባርዋን ዝተሳተፍዎ ርክብ ኣብ ተራ እምኒ ተኻይዱ። ኣብቲ ርክብ ኣብ ክልቲኤን ንኡስ ዞባታት ናይ ዝተተግበረ መደባት ጸብጻብ ክቐርብ እንከሎ፣ ኣብ ስራሕ ዝነበረ ብልጫታትን ድኽመታትን ተገምጊሙ። ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ድሕነት ቆልዑ ኣቶ ሙሴ ሓድሽ ድሕነት ቆልዑ ንምሕላው ኣቐዲሙ ብደረጃ ትካላት መንግስትን ብተናጸልን ክካየድ ዝጸንሐ ዕማማት ከምቲ ዝድለ ውጽኢት ከመዝግብ ስለ ዘይከኣለ፣ ኣብዚ ግዜ እዚ ብውህደት ኩለን ዝምልከተን ትካላት ብሓፈሻ፣ ሚኒስትሪ ዕዮን ሰብኣዊ ድሕነትን ሚኒስትሪ ጥዕናን ሃማደኤን ድማ ብፍላይ ዝትግበሩ መደባት ተታሒዞም ይስራሓሎም ከም ዘሎ ኣብሪሆም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ደቡብ ኣቶ ሃይለ ገብረ ሚካኤል ብወገኑ፣ ኣብቲ ዞባ ቆይመን ዘለዋ ኮሚተታት ምኽባር መሰላት ቆልዑ ኣብ ዓድታት ንህዝቢ፣ ኣብ ኣብያተ ትምህርቲ ድማ ንተምሃሮ ንቕሓት ዘበርኽ ኣስተምህሮታት ብምውዳብ ዝምስገን ኣበርክቶ ይገብራ ምህላወን ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ዝግበር ጎስጓሳት ኣድማዒ ንክኸውን ውጽኢቱን ጽልውኡን በብግዜኡ ብግቡእ ክግምገም ተላብዮም። መደበር ጥዕና ጋሕቴላይ ብእትህቦ ኣገልግሎታትን እተካይዶ ጎስጓሳትን ኣብ ምክልኻል ተመሓላለፍቲ ሕማማት ዝምስገን ኣበርክቶ ትገብር ከም ዘላ ተሓቢሩ። ሓላፊ እታ መደበር ጥዕና ነርስ ዑቕባ እንድርያስ ተስፋ ሚካኤል ንኤሪና ኣብ ዝሃቦ ሓበሬታ፣ ተርእዮ ሕማም ዓሶ ምስ ናይ 2017 ክነጻጸር እንከሎ ብ95 ሚእታዊት ምንካዩ መርኣያ ናይቲ ሰሪጹ ዘሎ ጥዕናዊ ንቕሓት ምዃኑ ብምግላጽ፣ ንዝበረኸ ውጽኢት እቲ ጻዕሪ ቀጻሊ ምዃኑ ኣብሪሆም። እታ መደበር ኣገልግሎት ሕርሲ፣ ፋርማሲ፣ ቀዳማይ ረድኤት፣ መርመራ፣ ምክትታል ዕቤት ህጻናት፣ ምክትታል ነፍሰ ጾራት፣ ክታበት ህጻናት ከም እትህብ ጠቒሱ ድማ፣ ንዝያዳ ኣገልግሎት ቀጽርን መጸበዪ ነፍሰ ጾራትን ክዋደደላ ተላብዮም። መደበር ጥዕና ጋሕቴላይ ካብ ምምሕዳራት ከባቢ ሸባሕ፣ ዓዲ ሹማ፣ ከምኡ እውን ካብ ደንጎሎ፣ ታሕታይን ማይ ውዑይን ዝመጹ ሕሙማት እውን ከም እተገልግል ዝጠቐሰ ነርስ ዑቕባ እንድርያስ፣ ዘለዋ ኣገልግሎት ኣምቡላንስ ንሕሙማት ናብ ዞባዊ መወከሲ ሆስፒታል ጊንዳዕ ኣብ ምስግጋር ኣዝዩ ሓጋዚ ኮይኑ ከም ዘሎ ኣረዲኦም። ኣብ ቀዳሞት ኣርባዕተ ኣዋርሕ ናይዚ ዓመት ልዕሊ 80 ኣዴታት ኣብታ መደበር ጥዕና ከም ዝሓረሳ ሰነዳታ የነጽር። ኣብ ዞባ ማእከል ሞያዊ ስልጠናታት ክቐስሙ ዝጸንሑ 56 ደቂ ኣንስትዮ ዝርከብኦም 98 መንእሰያት ብ26 ጉንበት ኣብ መሰልጠኒ ማእከል መንእሰያት ዓዲ ጓዕዳድ ተመሪቖም። እቲ ካብ 2 ክሳብ 4 ኣዋርሕ ዝወሰደ ስልጠና፣ ደረቕን ተንቀሳቓሲ ስእልን፣ መፍረ ንህብን ደርሁን፣ ምዝርጋሕ ኤሌክትሪክሲቲን ናውቲ ጸሓያዊ ጸዓትን፣ ኮምፒውተር ኤዲቲንግን ግራፊክስን፣ ከምኡ እውን ስነ ጽባቐ ጸጉሪ ርእስን ድራማን ዘጠቓለለ እዩ። ኣብቲ ስነ ስርዓት ኣብ ቤት ጽሕፈት ሃማመተኤ ዞባ ማእከል ሓላፊ ክፍሊ ፕሮጀክትታት መንእሰይ ዑስማን ኑር ኣብ ዘስምዖ ቃል፣ ሰልጠንቲ ብኮሚተታት ምምሕዳራት ንኡስ ዞባታት ዝተመምዩ ምዃኖም ጠቒሱ፣ ንስራሕ ዕድል ዝኸፍት ሞያ ከም ዝቐሰሙን ንምትብባዖም ወለዲ ዘይብሉ ልቓሕ ክወሃቦም ምዃኑን ሓቢሩ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ነቲ ሞያዊ ስልጠና ብዓወት ብምዝዛሞም ዮሃና ድሕሪ ምባል፣ ብዝቐሰምዎ ሞያ መነባብሮኦም ብምምሕያሽ ኣብ ሃገራዊ መደባት ልምዓት ኣበርክቶኦም ከዕዝዙ ዘለዎ ጽኑዕ እምነት ገሊጹ። ሰልጠንቲ ብወገኖም ንዝቐሰምዎ ሞያታት ብስራሕ ብምምዕባል ዓቕምታቶም ንምጉልባት ከይተሓለሉ ክሰርሑ ምዃኖም ኣረጋጊጾም። ኣብ ዞባ ማእከል ካብ 2015 ኣስታት 800 መንእሰያት ብዝተፈላለየ ሞያታት ሰልጢኖም ኣብ ስራሕ ዓለም ተዋፊሮም ምህላዎም ሰነዳት ሃማመተኤ ይሕብሩ። ትማሊ 28 ጉንበት ኣብ ሰዓታት ንግሆ ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ 33 ሰባት ሞይቶም። በዚ ካብ ኣስመራ ኣብ ኣስታት 52 ኪሎ ሜተር ከባቢ ሽንድዋ ዘጋጠመ ሓደጋ ከቢድ ኣካላዊ ማህሰይቲ ዝወረዶም መራሒ መኪና ዝርከቦም 11 ሰባት ንዝለዓለ ሕክምና ናብ ሆስፒታል ሓሊበት ከም እተወስዱ ወኪል ኤሪና ሓቢሩ። ሓደጋ ዘጋጠማ ኣውቶቡስ ቁጽሪ ሰሌዳኣ ኮድ 3 A 495 ዝኾነን ብግሊ እትውነንን ኮይና፣ ካብ ኣስመራ ንንግደት ደብረ ሲና ንዝወረዱ 45 ተሳፈርቲ ጽዒና ከም ዝነበረትን ኣስታት 80 ሜትሮ ንሸነኽ የማን ከም ዘንከራረወትን ተፈሊጡ ኣሎ። ጠንቂ እቲ ሓደጋ ኣብ መርመራ ከም ዘሎ ዝገለጸ ፖሊስ ትራፊክ ንኡስ ዞባ ዓዲ ተከሌዛን፣ ክቱር ናህሪ ኣብ ኩርባ ክኸውን ከም ዝኽእል ግን ኣፈናዊ ሓበሬታ ከም ዘሎ ንኤሪና ሓቢሩ። ክቡራት ተዓዘብትና፣ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ቀጺሉ ንዝቐርብ ኣህጉራዊ ዜናታት ምክትታልኩም ክትቅጽሉ ደጊመ ብኽብሪ እዕድም። ቱርኪ ከም መተካእታ ናይተን ካብ ኣሜሪካ ክትሽምተን ወጢና ዝነበረት F-35 ዝዓይነተን ዘመናውያን ነፈርቲ ውግእ ካብ ሩስያ ሱ-57 ዝተሰምያ ዝተራቐቓ ነፈርቲ ከም እትዕድግ ከም እትኽእል ኣሚታ። እታ ሃገር ነዚ ትሕብር ዘላ፣ ኣሜሪካ ነተን ነፈርቲ ክትሸጠላ ንዝኣተወቶ ውዕል ከተቋርጾ ከም እትኽእል ድሕሪ ምእማቱ እዩ። ቱርኪ S-400 ዝዓይነቱ ዘመናዊ ጸረ ሚሳይል ካብ ሩስያ ንምሽማት ከም ዝተሰማምዐት ዝፍለጥ ኮይኑ፣ ነቲ ውጥን ዝተቃወመት ኣሜሪካ ዘመናውያን ነፈርቲ ውግእ ክትሸጠላ ንዝነበራ መደብ ከም ዝሰረዘቶ ገሊጻ ኣላ። እዘን ብሓምሻይ ወለዶ ዝፍለጣ ዝተረቓቓ ናይ ሩስያ ነፈርቲ ካብተን F-35 ዝዓይነተን ነፈርቲ ውግእ ኣሜሪካ ከም ዝበልጻ ዝገለጸት ቱርኪ ንኽትውንነን ምስ ሩስያ ውዕል ክትገብር ከም እትኽእል ሓቢራ። ቱርኪ S-400 ጸረ ሚሳይል ንምውናን ዘኽእል ውዕል ዝሓለፈ ወርሒ ሚያዝያ ምስ ሩስያ ከም ዝኸተመት ዘመልክቱ ጸብጻባት ነቲ ኣጽዋር ካብ 2019 ክሳብ 2020 ኣብ ዘሎ ግዜ ክትርከቦ ምዃና የረድኡ። ኣባላት ኤውሮጳዊ ሕብረት ኣብ ልዕሊ ቬኔዙዌላ ሓድሽ እገዳ ከጽድቓ ተሰማሚዐን። ሚኒስትራት ጉዳያት ወጻኢ እተን ሃገራት ብ28 ጉንበት ኣብ ከተማ ብራስለስ ኣብ ዘካየድዎ ርክብ እዮም ኣብቲ ስምምዕ ክበጽሑ ክኢሎም። ኤውሮጳዊ ሕብረት ነዚ ሓድሽ እገዳ ከጽድቕ ምዃኑ ዝሕብር ዘሎ መንግስቲ ቬኔዙዌላ ኣብዚ ወርሒ እዚ ንዘካየዶን ፕሬዚደንት ኒኮላስ ማዱሮ ብዓብላሊ ድምፂ ዝተዓወተሉን ምርጫ ዘይሕጋዊ ክብል ድሕሪ ምውቃስ እዩ። እዚ ናይ እገዳ ውጥን ዝመጽእ ወርሒ ሰነ ተግባራዊ ከም ዝኸውን እዮም ሰብ መዚ እቲ ሕብረት ዝገልጹ ዘለዉ። ኣቐዲማ ኣሜሪካ ኣብ ልዕሊ ቬኔዙዌላ እገዳ ከም ዘጽደቐት ዘመልክቱ ጸብጻባት፣ እዚ ተደራራቢ እገዳታት ኣብ ልዕሊ ቁጠባ ቬኔዙዌላ ሃስያ ክፈጥር ከም ዝኽእል ይገልጹ። ፕሬዚደንት ቻይና ሺ ጂንፒንግ ሃገሩ ኣብ ስነ ፍልጠትን ቴክኖሎጂን ጸብለል ምእንቲ ክትብል ክኢላታት ናይቲ ዓውዲ ኣበርቲዖም ከም ክሰርሑ ጸዊዑ። ፕሬዚደንት ፒንግ ነዚ ጻውዒት እዚ ዘቕረበ ብ28 ጉንበት ነቶም ክኢላታት ኣኪቡ ኣብ ዝሃቦ መግለጺ እዩ። ነቲ ዓውዲ ንምምዕባል ገዚፍ ባጀት ክስላዕ ምዃኑ ዝሓበረ ፕሬዚደንት ሺ ጂንፒንግ፣ ቻይና ኣብዚ መዳይ እዚ ኣብ ቀረባ እዋን ኣንጸባራቒ ገስጋስ ክተመዝግብ ዘለዋ ትጽቢት ገሊጹ። ቻይና ኣብ ቁጠባዊ፣ ወተሃደራዊ፣ ምርምራውን ካልእ መዳያትን ብተዛማዲ ጽቡቕ ገስጋስ ተመዝግብ ከም ዘላ ይፍለጥ። ሰራዊት መንግስቲ ባንግላዴሽ ኣብዚ ወርሒ እዚ ኣንጻር ገበነኛታት ዕጸ ፋርስ ብዝጀመሮ ሰፊሕ ስርሒታት ኣስታት 90 ገበነኛታት ከም ዝቐተለ ሓቢሩ። በቲ ኣብ ሰፊሕ ከባቢታት እታ ሃገር ዝካየድ ዘሎ ስርሒታት ልዕሊ 7,000 ካልኦት ኣብ ትሕቲ ቀይዲ ከም ዝኣተዉ ዝገልጽ መንግስቲ እታ ሃገር፣ እቲ ስርሒት ብዝሰፍሐ መልክዑ ከም ዝቕጽል ኣረዲኡ። መንግስቲ ባንግላዴሽ ምስግጋር ዕጸ ፋርስ ጠንቂ ጸጥታዊ ስግኣት ሃገሩ ይኸውን ከም ዘሎ ክሕብር ጸኒሑ እዩ። ኣብዚ ሳልስቲ እዚ ኣብ ኣትላንቲካዊ ውቅያኖስ ዝተኸስተ ኣልቤርቶ ዝተሰምየ ብርቱዕ ህቦብላዊ ማዕበል ብ28 ጉንበት ናብ ሰሜናዊ ምብራቕ ገማግም ኣሜሪካ ከም ዝለሓመ ይግለጽ ኣሎ። ድሮ ሓደጋታት ዕልቕልቕ ከም ዘስዓበ ዝጠቐሱ ሰብ መዚ ኣሜሪካ፣ ንዋታዊ ክሳራ ከም ዝወረደን ኣሽሓት ሰባት ከም ዝተመዛበሉን ሓቢሮም። ኣብ ዝሓለፈ ዓመት ኣብ ሰፊሕ ክፋል ኣሜሪካ ዘጋጠሙ ኢርማን ማርያን ዝተሰምዩ ህቦብላዊ ማዕበላት ከቢድ ሰብኣውን ንዋታውን ክሳራታት ከም ዘውረዱ ዘመልከቱ ጸብጻባት፣ እዚ ሓድሽ ማዕበል እውን ተመሳሳሊ ክሳራታት ከየውርድ ይሰግኡ። ህቦብላዊ ማዕበል ኣልቤርቶ ኣብ ጎረባብቲ ሃገራት ሜክሲኮን ፖርቶሪኮን ክልሕም ከም ዝኽእል እውን ይእመት ኣሎ። እቲ ማዕበል ካብ መጀመርያ ወርሒ ሰነ እናሓየለ ክመጽእ ከም ዝኽእል ክኢላታት ሜትሮሎጂ ግምቶም ሂቦም ኣለዉ። ብዛዕባ ምውጻእ ኣሜሪካ ካብ ስምምዕ ኒኩለሳዊ መደባት ኢራንን ሳዕቤናቱን ርክባት ከካየድ ዝጸንሐ ሚኒስተር ጉዳያት ወጻኢ ኢራን ትማሊ 28 ጉንበት ህንዲ ኣትዩ። ሚኒስተር መሓመድ ጃቫድ ዛሪፍ ድሮ ብዛዕባ እቲ ስምምዕን ካልእ ንክልቲአን ሃገራት ዘገድስ ጉዳያትን ምስ ሰበ ስልጣን ህንዲ ከም ዝተዘራረበ ተፈሊጡ። ምምሕዳር ፕሬዚደንት ዶናልድ ትራምፕ ካብቲ ኣብ 2015 ዝተበጽሐ ስምምዕ ኢራን ከም ዝወጸ ብ8 ጉንበት ድሕሪ ምእዋጁ፣ ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ብዛዕባ እቲ ጉዳይን ሳዕቤናቱን ንምዝርራብ ኣብ ሩስያ፣ ቻይናን ቤልጅምን ምብጻሕ ከም ዘካየደ ይፍለጥ። እዚ ከምዚ ኢሉ እንከሎ፣ ኢራንን ህንድን ንግዳዊ ስምምዓት ክኽትማ ከም ዝኽእላ ግምት ኣሎ። ክልቲአን ሃገራት ብፍላይ ኣብ ጽላት ጸዓት ዘካይድኦ ዘለዋ ምትሕግጋዝ ጽቡቕ ገስጋስ የርኢ ከም ዘሎ ጸብጻባት የረድኡ። መንግስቲ ማሌዥያ ካብ ከተማ ኳላላምፑር ናብ ከተማ ሲንጋፖር መንገዲ ባቡር ንምህናጽ ምስ መንግስቲ ሲንጋፖር ንዝኣተዎ ውዕል ከም ዝሰረዞ ኣፍሊጡ። ቀዳማይ ሚኒስተር እታ ሃገር መሃቲር መሓመድ ብ28 ጉንበት ኣብ ዝሃቦ መግለጺ፣ እቲ ናይ ኣስታት 17 ቢልዮን ዶላር ፕሮጀክት ንሃገሩ ኣብ ዕዳ ዘእቱ ምዃኑ ብምጥቃስ ቀዳምነት ከም ዘይህቦ ገሊጹ። ነዚ ብዝምልከት ብወገን መንግስቲ ሲንጋፖር ዝወጸ መግለጺ እኳ ዛጊት እንተዘየለ፣ ማሌዥያ ብውሕዱ 125 ሚልዮን ዶላር ካሕሳ ክትከፍል ከም እትሕተት እዩ ግምታት ዘሎ። እዚ ከምዚ ኢሉ እንከሎ፣ እቲ ናይ ምስራዝ ውዕል ስጉምቲ ንቁጠባዊ ዝምድነአን ብኣሉታ ከይጸልዎ ተሰጊኡ ኣሎ። ናይ መወዳእታ ዜና። ኣብ ከተማ ፓሪስ ፈረንሳ ዝቕመጥ ዜጋ ማሊ ዝኾነ መንእሰይ ካብ ራብዓይ ደርቢ ህንጻ ናይ ምጽራፍ ሓደጋ ንዘንጸላለዎ ቆልዓ ብተኣምር ብምድሓኑ ኣቓልቦ ማዕከናት ዜና ስሒቡ። እቲ ወዲ 22 ዓመት መንእሰይ ብዘይ ዝኾነ ደገፍ መሳርሒታት ናብቲ ህንጻ ብምሕኳር ነቲ ኣብ ኣፍ ሞት ዝነበረ ወዲ 4 ዓመት ቆልዓ ከድሕን ምኽኣሉ ካብ ምምሕዳር ከተማ ፓሪስ ሃገራዊ መዳልያ ክሽለም በቒዑ ኣሎ። ብዘይካዚ ፕረዚደንት ፈረንሳ ኢማኑኤል ማክሮን ነቲ መንእሰይ ናብ ቤት ጽሕፈቱ ጸዊዑ ምስጋንኡ ድሕሪ ምግላጽ ኣባል ኣሃዱ ምድሓን ህይወት ከተማ ፓሪስ ክኸውን ሓቲትዎ ኣሎ። እቲ መንእሰይ ኣብ ጎደናታት ከተማ ፓሪስ ስፓይደርማን እናተባህለ ክጽዋዕ ጀሚሩ ኣሎ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ክሳብ ፍጻመ ምሳና ብምጽናሕኩም እናመስገንኩ፣ ዝተረፉ መደባትና ሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብምኽንያት 24 ግንቦት ክካየድ ዝቐነየ ጸወታት ክለባት ኩዕሶ እግሪ ንኡስ ዞባ ሰንዓፈ ተዛዚሙ። ኣብ መንጎ ቀዳማይ ዲቪዥን ዝተገብረ ናይ መዛዘሚ ጸወታት ጋንታት ሓኪርን ማእከልን ገጢመን። ኣብቲ ብወገን ክልቲኤን ጋንታት ሓያል ጥምጥም ዝተራእየሉ ውድድር፣ ካብ ፈለማ ናይቲ ጸወታ ኣትሒዛ ዓብላሊት ኮይና ዝቐረበት ጋንታ ሓኪር፣ ቅድሚ ዕረፍቲ ካብ ሙኒር ዑስማንን ሳሙኤል ምሕረተኣብን ብዝረኸበተን ሾታት መሪሕነት ሒዛ። ድሕሪ ዕረፍቲ ተመሓይሻ ዝቐረበት ማእከል ግና ንዝተመዝገባ ሾታት ናብ ረብሓኣ ንምቕያር ብዙሕ ፈተነታት ድሕሪ ክትገብር ምውዓል፣ ካብ መንገዲ ኢብራሂምን ኣጥቃዒኣ ኣቡበከርን ብዘመዝገበተን ሾታት ማዕረ 2 ብ2 ክትፈላለ ክኢላ። እንተኾነ ግን ክልተ ዕድል ሒዛ ናብ ዝግጥም ዝኣተወት ጋንታ ሓኪር፣ ንብምኽንያት 24 ግንቦት ዝተዳለወ ውድድር ብምዕዋት ዝተዳለወላ ሽልማት ወሲዳ። ብዘይካዚ ብምኽንያት 27 ዓመት ቅንያት ናጽነት ኣብቲ ከተማ ንሸሞንተ ሰናብቲ ክካየድ ዝቐነየ ውድድራት ቅድድም ብሽክለታ ተዛዚሙ። በዚ መሰረት ካብ ቀዳማይ ዲቪዥን ቀዳማይ ንጉሰ ገብረሚካኤል፣ ካልኣይ ሃብቶም ፍጹም፣ ሳልሳይ መርሃዊ ጣዕመ፣ ራብዓይ ሳሙኤል ሙሉብርሃን ብምዃን ክዕወት እንከለዉ፣ ካብ ካልኣይ ዲቪዥን ቀዳማይ ናኦድ ተስፋልደት፣ ካልኣይ ፍትሓዊ ታደሰ፣ ሳልሳይ ድማ ማዕረግ መብራህቶም፣ ራብዓይ ድማ ሙሴ ኣድሓኖም ብምዃን እዮም። ካብ ጾታ ደቂ ኣንስትዮ ድማ ቀዳመይቲ ርግኣት ደብረጽዮን፣ ካልኣይቲ ገነት ብርሃነ፣ ሳልሰይቲ ሰምሃር ምላሽ፣ ራብዐይቲ ድማ መርሃዊት ሃብተ ድማ ተዓዊተን። ዕዉታት ዝተዳለወሎም ሽልማት ድማ ካብ ኢድ ዝተፈላለዩ ናይ ክብሪ ዕዱማት ተቐቢሎም። ብፈደረሽን ኣትለቲክስ ኩዕሶ መርበብን ሰኪዐትን ተዋሂዱ ኣብ ዝተኻየደ ውድድራት ድማ ዕዉታት ኣብቲ መዓልቲ ሽልማቶም ተቐቢሎም። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።